ዓቕሚ ዕምበባ ውፅኢ ድመቒ። ደጋጊምኪ ድመቒ ከም ሓቂ። ሰላም ሰላም ዝኸበርኩም ተኸታተልቲ ስቶሪ ፕሮዳክሽን፣ ብፍላይ ድማ ተኸታተልቲ መሳለል ህይወት ትብል ዛንታ፣ እምበኣር ሎማዓንቲ ኸኣ ሳልሳይ ክፋል ሒዝናልኩም መጺና ኣለና። ኣብዚ ቻነል ሓደሽቲ ተኾንኩም ፕሊስ ሳብስክራይብ ግበሩ፣ ነዚ ቪድዮ ከኣኒ መታን ናብ ኩሉ ክበጽሕ ላይክ ሃብዎ። ብምቕጻል ግን ገለ ካብ ዝሓለፈ ንምዝኽኻር ክንጠቕሰልኩም ኢና። ሊሄምን ንሆምን ስራሕ ክገድፎ፣ ንሳ ድማ ክትሕግዞ ከም ዝተበገሰት ተዘራሪቦም፣ ንሆም እውን ተቐቢልዋ ከም ዝነበረ ሰሚዕና ኔርና። ድሕሪኡ ድማ ንሆም ናብ ገዛ ሊሄም ምስ ከደ ቴሌፎኑ ረሲዕዋ ስለ ዝኸደ፣ ሊሄም ከተብጽሓሉ ኢላ ምስ ከደት ብዛዕባ ሕማም ኣደ ንሆም ሰሚዓ ንንሆም ዘይምንጋሩ ከም ዝሓረቐትሉ ምስ ነገረቶ፣ ንሆም ብዛዕባ ኣዲኡን ኩነታት ጥዕናኣን ነጊሩ ንሱዳን ክትሕከም ክትመጽእ ከም ዘለዋ ሓበራ። ድሕሪኡ ሊሄም ዓቕማ ዘፍቅዶ ክትሕግዞ ምዃና ኣደ ንሆም ንሱዳን ክትመጽእ ነገረቶ። ድሕሪኡ ተማሳጊኖም ተፈላለዩ። ወለዲ ሊሄም ድማ ሱዳን ከም ዝመጹ እሞ በዓል ብንያምን ንሆምን ክበጽሕዎም ምስ ከዱ፣ ኣቦ ሊሄም ንንሆም ምስ ረኣየ ንሓደ ጨጨፎ ዝበሃል ስዉእ መጋድልቲ ዓርኩ ከም ዝዘከረ እሞ ንንሆም በይኑ ከዘራርቦ ከም ዝወሰነ ሰሚዕና ኔርና። ዝተረፈ ክፋል ከም ዝስዕብ እቕጽል። እቲ ንሳምንታት ብጽምዋ ተባሒቱ ዝነበረ መንበሪ ቤት ሊሄም ብሰሓቕን ምቁር ዕላላትን ክትውረስ ግዜ ኣይወሰደላን። ብፍላይ ሊሄም ጥቡቕ ዝምድና ናይ ጓል ሓትነኣን በዓል ንሆምን ካብ መጠን ንላዕሊ የሐጒስዋ ብምንባሩ፣ እቲ ፍሱህ ገጻ መሊሱ ከም ጸሓይ በሪቑ ተወልዐ። ንሆም፣ ማማኸ ትሓውላ ዶ? ሶሱና ሕማም ወላዲት ናይ ንሆም ትፈልጥ ብምንባራ፣ ዝያዳ ከተጣልል ካብ ኣፍ ንሆም መልሲ ተጸብየት። እወ፣ ሕጅሰ ፈጣሪ ይመስገን ሶሲ ሓብተይ፣ ኣብ ደሓን ኩነታት ኣላ። ንሆም እውን ስክፍታ ሓዊሱ ርእሱ ንመሬት ብምድፋእ ኩነታት ወላዲቱ ደሓን ከም ዘላ ነገራ። ስማዕ እስኪ ንሆም ወደይ፣ ይቕረታ ደኣ ግበረለይ እምበር ወዲ መን ኢኻ? እዚ ወጅሃትካስ ፈጺሙ ክሕድሰኒ ኣይከኣለን። ኣቦ ሊሄም ልዕሊ እዚ ምጽዋር ትርጉም ኣልቦ ምዃኑ ብምርዳእ መንነት ንሆም ንኽፈልጡ ንንሆም ዘይተጸበዮ ሕቶ ሰደድሉ። ንሆም ካብ ዝገደደ ናብ ዝበኣሰ ኮይንዎ፣ እንታይ ኮይኑ ደኣ ሃንደበት ትእዛዝ ዝመስል ሕቶ ዝሓተኒ? ኢሉ ብምግራም፣ ወዲ ሰመረ እየ ዝበሃል ባባ ሰሎሞን። ሰመረ መን? ሳጓ ኣለዎ ዶ? ካብ ዝገመቶ ዘይወጽኣ ኣቶ ሰሎሞን ሕቶ ኣብ ርእሲ ሕቶ ደራረበሉ። ሰመረ ወልዱ፣ ሳጓ እኳ ማማ ከም ዝነገረትኒ እንተኾይኑ፣ ጨጨፎ ኢሎም ይጽውዕዎ ከም ዝነበሩ የዕሊላትኒ ነይራ። ኦ! ኣቶ ሰሎሞን በቲ ዘይሓሰቦ ብስራት ሓጎሱ ክቆጻጸሮ ብዘይምኽኣሉ፣ ካብ ዝነበሮ ጥር ኢሉ ብምብርባር ንንሆም ኣጥሪሩ ሓቖፎ። ጨጨፍ ሓወይ፣ ሕድርኻ ዝጠለምኩ እናመሰለኒ፣ ድሕሪ ክንደይ ኮለል እባ ወድኻ ብኣካል ረኺበዮ። ተመስገንካ ፈጣሪ፣ እዚኣ ዘርኣኻኒ። ለበዋ ናይ መጋድልቱ ሓርበኛ ጨጨፍ ማዕረ ክንደይ ከቢድዎ ከም ዝነበረ ዝተረድኦ ኣቶ ሰሎሞን፣ ብውሽጢ ሓሳቡ ማሕለኡ ከተግብር ምዃኑ ተዛረበ። ሊሄም፣ ከመይ ከመይ እዩ ዝኸውን ዘሎ ባባ? እንታይ መጋድልትኻ ነይሩ ማለት ድዩ ኣቦ ንሆም? ሊሄም ሕንቕንቕ እናበለት ዝያዳ ንኸተረጋግጽ ንወላዲኣ ዝሓተተቶ። እወ ሊሄም ጓለይ፣ ጨጨፎ መጋድልተይ ጥራይ ዘይኮነ ህይወቱ በጃ ህይወት ንኽለብስ ዝገበረ ተባዕ ተጋዳላይ እዩ ነይሩ። መልክዑ ቁመናኡ ንንሆም ርኢኺ ረኣይዮ። እዝከረኒ፣ እታ ዝተሰውኣላ መዓልቲ ጽዑቕ ኲናት ኣብ ዝነበረሉ ግዜ እዩ። ሬድዮ ርክብ ሒዙ ካብ ሓደ ቦታ ናብ ካልእ ቦታ እናተነጠረ ንብጾቱ ከተባብዕ ሎሚ ኮይኑ እባ ተራእየኒ። የግዳስ እዛ መዳላዊት ዓለም ንለዋሃት ትኸውን ኣይኮነትን። ንጨጨፎ ድማ በዚ መጺኣ ዘይተባህለት ጥይት ኣብ ኣፍልቡ ብምህራም ናብ መሬት ሰጢሓቶ። በቲ ሽዑ ዝተፈጥረ ኣጋጣሚ ዘይሰንበደ ሰብ ኣይነበረን። ትንፋስ ትልኽ ትልኽ ወላ እኳ ተበለ፣ ብህይወት ናይ ምስራር ተኽእሎኡ ኣብ ምልክት ሕቶ ብምእታው ለበዋኡ ኣመሓላሊፍለይ ናብ ዕዲ ኩልና ተዓዚሩ። ዘረባኡ ኮለፍልፍ ብምባል ናይቲ ሽዑ ተዘክሮ ብንብዓት ኣሰንዩ ዘካፈሎም። ንሆም ወደይ፣ ወላዲኻ ዝተላበወኒ ንኽገብር ኣብ ዘይኣተኽዎ ቦታ ኣይነበረን። ክሳብ እዛ ዕለት እዚኣ ከይቀበጽኩ ብዙሓት ሰባት እንዳዋፈርኩ ወላ እኳ ተሓተትኩልካ፣ ደሃይካ ግን ሽታ ማይ ኮይኑኒ እዩ ተሪፉ። ይፈልጥ እየ ወይ ኣብ ከምዚ ቦታ እዩ ዝነብር ዝብል ኣካል ብምስኣነይ ወትሩ ምስ ሕልናይ ኣብ ቁርቁስ እየ ዘሕልፎ ነይረ። ሕጂ ግና ፈጣሪ ይመስገን ረኺበካ። ናሆም በቲ ዝሰምዖ ዝነበረ ጅግንነት ኣቦኡ ኣብ ሓደ ኣጋጣሚ ሓዘንን ሓበንን ተሰምዖ። ፈጺሙ ዘይእመን ኣጋጣሚ። ሰሱና ንምእማኑ እንዳተጸገመት ብጅግንነት ጨጨፎ ዝተገረመት ብንያም ወይዘሮ ኣዜብ እውን እንተኾነ ምስ ሰሱና ብምሕባር ኣግርሞቶም ኣራእሶም ብምንቕናቕ ዝገልጹ። ባባ፣ ናሆም ናይ ብሓቂ ዓቢ ሰብ እዩ። ብሓልዮቱ፣ ልቦንኡ ዝዳረጎ ሰብ የብሉን። ኣብ ሱዳን ከምዞም ክልተ ኣዕሩኽ ክትረክብ ኣዝዩ ጸጋሚ እዩ። ናብ ናሆምን ብንያምን ኣጻብዕታ ብምውጥዋጥ ኣድንቖታ ዝገለጸት ሊሄም፣ ብሓቂ ሊሄም፣ ምስዞም ክልተ ኣዕሩኽ ግን ከኣ ልዕሊ ኣሕዋት ህይወት ዝመርሑ፣ ናሆምን ብንን ጎረባብቲ ብዝነበርናሉ ዝኾነ ነገር ኣስሪሖምኒ ኣይፈልጡን። ናይ ደገ ኣስቤዛ ባዕሎም የምጽኡለይ። ሕሉፍ ሓሊፍዎም መግቢ ባዕሎም ሰሪሖም ዝምግቡኒ እውን ነይሮም። ሶሱና ብስድራ ቤት እንዳ ኣቶ ሰሎሞን ዝያዳ ንኽትፍቶ ድርዕ ብምዃን ንሊሄም መራጉዲ ሓሳብ ዝሰንደወትላ። እታ ሰማዒት ዝነበረት ወይዘሮ ኣዜብ ኣፋ ክትከፍት መቓምጦኣ ብምዕራይ፣ ኣጆኹም ዞም ደቀይ፣ ኣብ ስደት ፍቕሪ እዩ ዘድልየኩም። ኣሕዋት ተሰሚሮም ጸላእቲ የባርሩ፣ ኣኻውሕ ይፍንቅሉ እኳ ዝተባህለ፣ ስምረትኩም እዩ ድማ ከቐጽለኩም ዝኽእል። ናብራ ስደት ከየካበዱ ሓወይ ሓብተይ እናተባህሉ ክነብሩ ምኽራ ወስ ኣበለትሎም። ኣቶ ሰሎሞን ናብ ናሆም ኣድህቦኡ ብምጥምዛዝ፣ ናሆም ወደይ፣ ወላዲትካ ከመይ ኣላ? ጥዕናኣ ሰላም ድያ? ሓከይ፣ ንስኻ ጥራይ ኢኻ ውሉዳ? እወ፣ ሕጅስ ደሓን እያ። ውላድ ድማ ኣነ ጥራይ እየ። ኩነታት ወላዲቱ ምንጋር ማለት ኢድካ ምሃብ እናተመሰሎ ክሽፍኖ ፈተነ። እዋእ፣ ናሆም፣ ናብ ካርቱም ዕድል ተረኺባ ኣብዚ ዓዲ መጺኣ ክትሓዊ ከም ትኽእል ትዛረብ ኔርካ። ሕጂ ደኣ ንምንታይ መልሓስካ ትዓጽፍ? ሕብእብእ ከብል ምፍታኑ ዘይሐጎሳ ሊሄም እቲ ሓቂ ጽቡቕ ገይሩ ዘርዚሩ ክነግሮም ገደደቶ። እንተ ናሆም እሞ ከም ካብ ከረዴሳ ዝወደቐት ጣሳ ሓሸም እትብል ልቡ እውን ሃንደበት ትርግታኣ ብምውሳኽ ስክፍትኡ ዛየደ። ናይ ሓግዘኒ ዝዓይነቱ ምልክት ናብ ብንያም ዓርኩ ብምጥማት ባዕሉስ ኢዱ ዝሃበ። ብንያም እውን ትም ምባል ከም ዘየዋጽእ ብምስትብሃል ኣፉ ክኸፍት ድንዕ በለ። እወ ባባ ሰሎሞን፣ ኣዶ ናሆም ጥዕማ ካብ ትስእን ብዙሕ ኮይኑ ኣሎ። እንተ ሕጂ ግን ኣብ ተኣፋፊ ኩነታት እያ ዘላ። ዝኾነ ሓገዝ ተዘይተገይርላ ከም እትዓርፍ እውን ፈሊጥና ኣለና። ድሮ እኳ ሊሄም ፈሊጣቶ ኣላ፣ እቲ ጉዳይ ማለት እዩ። ዝነበሮ ድፍረት ኣኻኺቡ እቲ ክውን ነገሮም። ኣቶ ሰሎሞን በቲ ትንግርታዊ ዝኾነ ስማዕ ደንጽይዎ፣ ብኻባ ቀድም ኣቢለ ረኺበዮ ነዚ ቆልዓ እንዳበለ ክጠዓስ ዝጀመረ። እንታይ እሞ ይበሃል ኮይኑ፣ እዞም ደቀይ፣ ዝፈሰሰ እኳ ነይሕፈስ፣ ሕጂ እውን ክንቀዳደመላ ኣለና። ንተባዕ ወላዲት ናሆም። ኩሎም ኣብቲ ገዛ ዝነበሩ ብውሽጦም ጸሎቶም ብምዕራግ፣ እታ ለዋህ ኣደ ናብ ንቡር ኩነታት ክትምለስ ተመነዩ። እታ ዕለት እቲኣ ኣብ ህይወቱ ክርስዓ ዘይክእል ዝተፈልየት መዓልቲ እያ ነይራ። ከምቲ እኳ ወርሒ ብከዋኽብቲ ተሰንያ ንመሬት ድሕሪ ጸሓይ ንኸይጽምዋ ብርሃን እትምጥየሉ፣ ነቲ ሊሄም ብኽፉት ልቢ፣ ኣቦ ሊሄም ድማ ሕድሪ ወለዲ ናሆም ንኽፍጽሙ ዘንቀሉ ሰናይ ተግባር ፍሉይ ባህታ ብምፍጣር፣ ገጹ ሕልፊ ካልእ ግዜ ድምቀት ወሲኹ ነይሩ። ማማ ተሓውያስ ልዕሊ እዚ ካሕሳ እንታይ ኣሎ? እዛ ሓንትን ዘይትድገምን ወላዲተይ ካብ ሕቑፋ ዝተፈለኽዋ ከይኣኽላስ ብሕማም ዘይንሳ ክትመስል። እንታይ እሞ ይገበር? ፈጣሪ ገደል ይፈጥር እሞ መዳያይቦ ኸኣ የሰንየልካ ድዩ ዝበሃል? ሊሄም ምስ ስድራኽስ ዓስቢ ሰናይ ተግባራትኩም ካብ ፈጣሪ ደኣ ርኸብዎ። ካብ ስድራ እንዳ ኣቶ ሰሎሙን ብሰላም ተሰናቢቶም ናብ ቤቶም ድሕሪ ምምላስ እዩ እምበኣር ንብንያም ኣብ ዝደቀሰሉ ንበይኑ ብሓሳብ ተመቓቒሉ ቀባሕባሕ እናበለ ምስ ነብሱ ኣብ ዘተ ዝተሸመመ። ሶሲ ሓፍተይ ሽኮር፣ ካብ ፋሚሊ ንበይንኺ ፈልየ ኣብ ክፍለይ ከዕልለኪ ዝመረጽኩሉ ከም ሓፍተይ መጠን ሓደ ሓሳብ ከካፍለኪ እሞ ምኽርኺ ወስ ክተብልለይ ንምባል እየ። ነቲ ኣብ በይና ዝሓቑና ዝነበረ ንሶሱና ከተዕልላ ብምውሳን መልሳ ክትሰምዕ ዝተጸበየት። እንታይ ኣሎ ድዩ ሓድሽ ነገር? ናይ ደሓን ምዃና ንኸተረጋግጽ ገጻ ናብ ሊሄም ብምትካል ሕቶ ሓተተታ። ናይ ደሓንስ ናይ ደሓን እዩ፣ የግዳስ ሓደ ኮይንካ ክልተ ኣይኸውንን እዩ። ኣነን ንስኽን እውን ክንዮ ናይ ስጋ ዝምድና ከም መሓዙት ስለ ንቀራረብ፣ ካብ ኣብ ውሽጠይ ዓቑረዮ ዝሕመስ ንዓኺ ነጊረ ዝሓሸ ኣማራጺ ተካፍልኒ ኢለ እየ። ትቕብል ኣቢላ ሶሲና። እሞ እቲ ሊሄመይ ካብ ትም ኢልኪ ተሻቕልኒ ብትኽ ኣቢልኪ እንተዘይተዕልልኒ። ትብዓት ስኢና ነግ ፈረግ ትብል ከይትህሉ ብምጥርጣር ድፍር ኢላ እቲ ዝኾነ ከተዕልላ ነውነወታ። በቃ ሶሲ ሓብተይ፣ ንኖሆም ብጣዕሚ እየ ዘፍቅሮ። ፍቕሪ ግዜን ቦታን ከይፈለየ ዘጥቅዕ ምዃኑ ሕጂ በሪሂለይ። ኣብ ኣእምሮኣ እናተመላለሰ ልዋም ዘለዎ ድቃስ ንኸይትድቅስ ዘሰናኽላ ፍቕሪ ናይ ኖሆም ንመጀመርታ ግዜ ካልኣይ ኣካል ሓዊሳትሉ እሞ ከም ጾራ ዘራገፈት ፍኹስ በላ። ዋው ሊሄመይ፣ ብሓቂ ትጥምቲ። ኖሆም እኮ ወዲ እዝገብሄር እዩ። ንሱን ሓልዮቱን ልውሃቱን እንድዒ በጃኺ፣ ልክዕ ኢኺ መሪጽኪ፣ ኣይገፍሓኪ ኣይጸበኪ። ኣንጻር እቲ ሊሄም ትሓስቦ ዝነበረት ብምጽናሕ ፍቕሪ ኖሆም መሊሱ ጉሃርሃር ኣበላ። ዓሽ ሶሲተይ፣ ዝያዳ በይነይ ከመይ ዲኺ ሕጉስ ተብልኒ? ካብዚ ንላዕሊ ነቲ ብሕጂ ክትጅምሮ ሃረር ዝበለትሉ ፍቕሪ ናይ ኖሆም ንምፍላም ሓገዝ ከተወፍየላ ብውሽጣ ብምምናይ እያ እምበኣር ንጓል ሓትነኣ ክትምጉስ ዝተሰምዐት። እዝስ ቀሊል እዩ ኣጆኺ። ንሓሳብኪ እየ ኣራጒደልኪ እምበር፣ እቲ ክሕግዘኪ ዝግብኣኒ ደኣ ዘይ ካብ ሕጂ ንደሓር እዩ ዘሎ። ሶሱና ሓያል ዝኾነ ዕዮ ገዛ ይጽበያ ምህላዉ ብምስትውዓል፣ ካብኡ ብዝበለጸ ከም እተሐጉሳ ተስፋ ዝሃበታ። ኣሰይ ሶሰይ ምቅርቲ፣ ንስኽስ እንቋዕ ናተይ ኮንኪ። ኣብ ዝሓጸረ ግዜ ንኖሆም ክነግሮ ክንፍትን ኣለና። ብድሕሪኡ ወግዓውነት መታን ክለብስ ከምቲ ግቡእ ንፋሚሊ ንሕብሮም። ሊሄም ኖሆም ሕራይ ከም ዝበላ ከም ትሑዝ ወሲዳ፣ ዝተረፈ ናይ ስድራ ጉዳይ ጥራይ ምዃኑ ብምርድዳእ ዓቲባ ነገረታ። ሶሱና እውን እንተኾነ ሓሳባ ካብ ናይ ጓል ሓትነኣ ዘይፍለ ብምንባሩ፣ ምስ ሊሄም ኣብ ሓደ ሰመረት። ኣታ ቢኒ ዓርከይ፣ ቀልጥፍ እባ ንበዓል ንሄም ከይንድንጉየን ክንከደን፣ ቀልጥፍ ቀያይር። ምዕጥይጥይ ናይ ዓርኩ ባህ ዘይበሎ ንሆም ንብንያም ክቕልጥፍ ገንሖ። ኣታ ንሆም ዓርከይ፣ ግዲ ዩቱብ ክርኢ ሓዲረስ ርእሰይ ፈክ ክብል ደልየ። ማዕለሽ ኣጸብየካ ምሽ? ዘይኣመሉ ክሳብ ወጋሕታ ሞባይል ክጥውቕ ሰዓት ድቃሱ ስለ ዝሓንሸሾ፣ ክልተ መታልሑ በጻብዕቱ እናደራረዘ ንንሆም ከየቆጥዖ ካብ ዓራት ብድድ ኢሉ ብምብርባር ናብ ዓይኒ ምድሪ ገጹ ኣምርሐ። ብንያም ተሓጺቡ ካብ ዓይኒ ምድሪ ድሕሪ ምምላሱ፣ በቲ ሒዝዎ ዝነበረ ሽጎማ ንገጹ እናደረዘ፣ ኖህ ዓርከይ፣ ሎሚ በጃኻ የሐጉሰኒ። ሊሄም ዓባይ ሰብ ካብ ኢድካ ከተምልጥ የብላን። ፈጣሪ ንዓኻ ኢሉ ዝሓረያ ኮይና እያ ዝስምዐኒ። ናይ ብሓቂ ኸኣ ውህብቶኻ ከይኮነት ኣይክትተርፍን እያ። እዚ ዝመስል ዕድል ሸለል ኢሉ ክሓልፎ ፍጹም ዘይተዋሕጠሉ ቢንያም ንንሆም ዓርኩ ተቓላጢፉ ናይ ፍቕሪ ሕቶ ከቕርበላ ደፋፍኦ። ኣታ ቢኒ ዓርከይ፣ ኣነ እውን እኮ ምስ ሊሄም ካብ ዝላለ ጋሻ ስምዒት እዩ ክስምዐኒ ጀሚሩ። ምሽ ኣለካ፣ ፍልይ ዝበለ ተገዳስነት ኣብ ልዕለና ምርኣያስ መመሊሰ ንኸፍቅራ ገዲድኒ። ንሱ እውን ብፍቕሪ ሊሄም ከም ዝተጠቕዐ መስካሪ ዘየድልዮ ሓቂ ምዃኑ ከብርሃሉ ተጋደለ። እሞ እታ ዓርከይ፣ እንታይ ደኣ ኣለዎ ከም ሽንቲ ገመል ንድሕሪት ዝመልሰካ ዘሎ? ምስጢር ምዝሓሉ ዘይተረድኦ ቢንያም ካብ ኣፍ ዓርኩ ክሰምዕ ሕቶ ዝሰንደወሉ። እንድዒ በጃኻ፣ ንዓይ እውን ኣይርድኣንን እዩ ዘሎ። ስለምንታይ ይዝሕል ኣለኹ? ተስፋ ገብር ግን ተቓላጢፈ ሕቶ ፍቕሪ ከቕርበላ። ንባዕሉ ብዘይረኣዮ ዛሕልታት እናተገረመ ካልእ ሰብ ዓይኒ ከየውድቐላ ከሎ ክቀላጠፍ ምዃኑ ንቢንያም ዓርኩ ዝነገሮ። ሊሄም ምስ ሶሱና ጓል ሓትነኣ ኣብ ሳሕ ኣልካድራ ዝበሃል ልሙዕ መናፈሻ መሰል ንበዓል ንሆም ብምዕዳም ቀዲመን ሓሊፈን ጸንሐኦም። ሳሕል ኣልካድራ ገፊሕ መዘናግዒ ኮይኑ፣ ብምስድራ ቤቶም የዕሩኽቶም የሕዋቶም ክዘናግዑ ዝመጹ ወትሩ ምስ ማሞቐ እዩ። ካብ ኩሉ ኣብቲ ልሙዕ ቀጠልያ ሳዕሪ ኮፍ ኢልካ ባህርያዊ ንፋስ ካርቱም ከተስተማቕር ፍሉይ ባህታ ዝፈጥር ማእከል መዘናግዒ እዩ። በዓል ቢንያም መታን ከይተሓዋወሶም ዝርከባኦን ዝተኸደንኦ ክዳውንትን ነጊረናኦም ብምንባረን ከይተደናገሩ እዮም ኣብ ዝነበርኦ ቦታ ልክዕ ኣብታ ሰዓቶም ዝመጽወን። ሓድሕዶም ሰላምታ ድሕሪ ምልውዋጥ ሓበራዊ ዕላል ብምልዓል ምስቲ ፈሽፈሽ ዝብል ንፋስ ናይቲ ከባቢ ክወሃሃዱ ግዜ ኣይወሰደን። ሶሱና፣ ትዝክርዮ ዲኺ ሓደ እዋን ሰለስቲና ሉዶ ክንጻወት ንንሆም ማይ ኣስቲና ምስዛ ቅጥኑ ትርባብ ማሕስእ ከነምስሎ? ሶሱና ግዲ ሽዑ ዘጋጠመ መሲልዋ ክሳብ ከብዳ ትቖስል ብምስሓቕ እታ ህሞት ከም ዘይትርስዓ ዝነገረቶ። ንሆም እውን እንተኾነ እታ ዝመረረትን ዝጸንከረትን ስዕረት ናይቲ ሽዑ እዋን ተዘከረቶ። ዝሓደሮ ሕድሮ ከምዛ ቅልውላው ሕርሲ ዝሓርስ ጥንስቲ ድቃስ ስኢኑ ክገማጠል። እሞ ኣሕዋት፣ ኣነን ሊሄምን ናብዚ ቦታ ዝቖጸርናኩም ብሓደ ኣገዳሲ ጉዳይ እዩ። ቅድሚ ብኣፍና ምንጋር ግን ንንሆም በዛ ቀያሕ ጨርቂ ዓይኑ ክትሽፍነልና ኢኻ ቢነይ። ሶሱናን ሊሄምን ነቲ ኣብ ገዛ ዝተማኸራሉ ጉዳይ ሰዓቱ ከም ዝኣኸለ ካብ ሶሱና ተሓበሩ። እዛ ጉዳይ ደኣ ከመይ እያ ሶሱ ሓቢብቲ? ብንያም ብዘዋዳድኦ መደብ ተገሪሙ ሕቶ ሓተተ። ቢኒ፣ ሕቶ ኹን ርእይቶ ፍቑድ ኣይኮነን፣ ዝተባሃልካዮ ጥራይ ግበር። በለቶ። ሕቶን ርእይቶን ካብ ዘይሃለወ ንዓበል ተዓመት ኣቶ ንሆም። ንሆም ፍቓደን ንኽመልእ ወላ ሓንቲ ቃል ከየምለቖ የዒንቱ ንኽዕመት ተዳለወ። ብንያም ንንሆም በቲ ዝሓዞ ጨርቂ ድሕሪ ምዕማት ጽቡቕ ገይሩ ተሸፊኑ ድዩ ኣይተሸፈነን ንኸረጋግጽ ኣእዳዉ ኣብ ቅድሚ የዒንቲ ንሆም ኣወዛወዘን። ዝኾነ ናይ ምስንባድ ምልክት ስለ ዘየርኣየ ግን ይርኢ ከም ዘየለ ኣረጋገጸ። እታ ንግዚኡ ተዓጊሳ ዝነበረት ሊሄም ካብቲ ምስ ሶሱና ሒዘናኦ ዝመጻ ንብረት ሓንቲ ብዘብረቕርቕ ነገር ዝተሸፈነት ደስ እተብል ስእሊ ብምውጻእ ኣብ ቅድሚ ኩሎም ኣብ መሬት ኣዕለበታ። ቢንያም በቲ ኣብ ቅድሚ ዓይኑ ተገቲሩ ዝነበረ ደረቕ ስእሊ እናተገረመ ሕጉስ ፍንጭሕ ብምባል ክምስትኡ ኣንጸባረቐ። በል ቢኒ ሓወይ፣ ንዓርክኻ ክፈተሉ፣ እቲ ዘሎ ክሪኦ፣ በለቶ። ቢንያም ሓንሳብ ናብቲ ስእሊ ምስ ጠመተ ኣድህቦኡ ክቕይር ክሳብ ዝስእን ብምዃን ንዘረባ ሶሱና ከስተብህለሉ ኣይከኣለን። ሃ፣ ኣታ ቢኒ፣ ደቂስካ እኮ፣ ንዓባ ንሆም ፍትሓሉ እቲ ጨርቂ፣ ኢላ ኣፍኩስ ኣቢላ ኣብ ምዕጉርቱ ብምጽፋዕ ካብ ዝነበሮ ኣበራበረቶ። ኦ፣ መዓለሽ፣ መዓለሽ፣ ኣብ መንጎ እንድየ ደቂሰ። ስንባደኡ ከንጸባርቕ ብዘይምድላይ ንንሆም ክፈትሓሉ ኣእዳዉ ናብ ንሆም ለኣኸን። የዒንቲ ንሆም ካብ ዝነበራኦ ናይ ደቓይቕ ዕውረት ድሕሪ ምፍትሐን ንቑሩብ ካልኢታት የዒንቱ ደብዘዝ ብኣእዳዉ ንገጹ ብምድራስ ናብ ዝተዳለወ ስእሊ ጠመተ። ንሆም ነታ ቅድሚ ገለ ሳምንታት ምስ ሊሄም ናይ ሃንደበት ዝተሰኣላ ተሓጺባ ብደረቕ ስእሊ ኣብ መሬት ተቐሚጣ ምስ ረኣያ ሰንበደን ተገረመን። ካብ ኮፍ ዝበለሉ ኣእዳዉ ደጊፉ ብምትሳእ ድማ ኣትሪሩ ሓቖፋ። ከምዛ ንዓመታት ዝተፈላለዩ ፍቑራት ብንብዓት ተሰንዮም ንነዊሕ ደቓይቕ ኣብ ዝነበርዎ ነቐጹ። ሊሄመይ፣ ልበይ ትዝምሮ ዝነበርኪ ኢኺ ዘሚርኪ። ከይትግረሚ፣ ሎሚ ዝወለደት ትውለድ ኢለ ንኽሓተኪ እየ ተዳልየ መጺአ። ግን ክልተ ክንሰን ከም ሓንቲ ኣካል ኮይነን ፍቕሪ ፍቕሪ ሽታ ልቢ እየን ነይረን። ኣብ ሓንቲ ሓዲድ ክንጓዓዝ ጸኒሐን። ኮነ ድማ ከይቀደምኩኺ ቀዲምክኒ። ንሆም ኣብ ፍቕሪ ምኩር ደኣ እምበር ሓድሽ ብዘይምምሳል ኣገባብ ገይሩ ቃላቱ መገባ። እወ ንሆመይ፣ ፍቕሪ እቲ ሓደ ፈትዩ እቲ ካልእ እውን ምስ ዝፈቱ እዩ መሰረታዊ ምዕባለ ዘምጽእ። ስለዚ ክልቲና ካብ ንጠማመት ክሳብ እዛ ዕለት እዚኣ በብውሽጥና ንፋቶ ጸኒሕና ኢና። ሕጂ ኸኣ ነቲ ኣብ ውሽጥና ዓቑርናዮ ዝነበርና ንግዳም ንምውጻእ ግሉጽነትና ኣንጸባሪቕና ኣለና። ፈጣሪ ጸግኡ ብምብዛሕ ኣብ መርዓን ደርዓን ከብጽሐና ድማ ይምነ፣ በለት። ፍቕሪ ንሓፋራት ዝኸውን ቦታ የብሉን። ፍቕሪ ግሉጽነት ዝፈቱ ህያብ ፈጣሪ ክሳብ ዝኾነ ንምንታይ ንሓፍረሉን ንስከፈሉን? ከምዚ ስለ ዝኾነ እዮም እምበኣር ሊሄምን ንሆምን ብጠጠዎም ስክፍታ ከየንጸባረቑ ፍቕሪ ፍቕሪ ክጻወቱ ዝተራእዩ። ኣነ ከምዛ ናትኩም ፍቕሪ ኣብ ናይ ህንዲ ፊልም ጥራይ እየ ርእየ ዝፈልጥ። ብንያም ብኹሉ ነገሩ ሕጉስ ብምንባሩ ዋዛ ሓዊሱ ካብ መንጎ ዕላሎም ዝኾረፎም። እሞ ዕድለኛ ኢኻ ፍቕሪ ብኣካል ትርኢ ምህላውካ። እታ ተዓቢሳ ዘምሰየት እሞ ኣብ ሕቑፎ ናሆም ምስ ኣተወት ግን ደራሲት ብዘምስል ፍቕሪ ትገልጽ ዝነበረት ሊሄም መለሰትሉ። ዕድለኛ ጥራይ? ካብዛ ኣፍላም ዶ ወላ ጅኒ ዕፍሪት ምባል ከማን ድሒነ። ግርም ቻነል ረኺበኩም ኣለኹ። ኣበየነይቲ ሳተላይት ኢኹም ከ ትርከቡ? በለ ቢንያም እናተላገጸ። እዋእ፣ ሕጅስ ከኣ ናብ ቻነል ክትልውጠና ደሊኻ? በል ኣብ ናልሆሲት ኢና ንርከብ። ዝደለኻዮ ቻነላት ኣለካ፣ ማለት ኣብ ፍቕሪ ዘተኮሩ ቻነላት ጥራይ እዮም። ናሆም ብዘረባ ዓርኩ ተበጊሱ ንሱ እውን ከም ዓርኩ ዋዛ ጀመሮም። ንስኹም እኮ ገለ ክትዛረቡ ኢኹም። ናልሆሳት ትብል ሳተላይት ደኣ ካበይ ኢኻ ተለቂሕካያ? ሶሱና ክምስ ተሓዊሳ ንናሆም ካበይ ከም ዘምጽኦ ክፈልጣ ዝተወከሰቶ። ሶሳ ሓብተይ፣ ናልሆሳት ናተይ ስም ምስ ናይ ሊሄመይ ኣላጊበ ዝመስረትክዋ ሳተላይት እያ። ከም ቻነላት ኮይንኩም ከኣ ቢኒ ቻነል ምስ ሶሲ ቻነል ኣብ ሳተላይት ናትና ከተገልግሉ ትኽእሉ ኢኹም። እሂ ኣይመስለክን? በላ እናሰሓቐ። ኣብ መንጎ ዕላሎም ግን ናይ ሊሄም ቴሌፎን ስለ ዝተደወለት ኣቓልቦኦም ናብ ሊሄም ገበሩ። ስድራ ሊሄም መሲብ ብምንባሩ ተሻቒሎም እዮም ናብ ጓሎም ዝደወሉ። ሊሄም ቅድሚ ቴሌፎን ምቕባል ሰዓት ብምርኣይ ቁሩብ ከም ዘምሰዩ ተረድኣ። ካብኦም ቁሩብ ኣግልል ኣቢላ ድማ ንስድራ ደዊሎም ብምቕባል ትመጽእ ምህላዋን ንኸይሻቐሉን ዝነገረቶም። ስድራ ድዮም ሊሄም? ከም ዝመስለኒ ቁሩብ ደንጒና ኣለና፣ በለታ ሶሱና። እወ ሶሱና፣ ስድራ እዮም፣ ኣሻቒልናዮም ደዊሎም ጸኒሖም። ሊሄም ንገዛ ክብገሱ ከካብ ዝነበርዎ ብሓንሳብ ድሕሪ ምጥርናፍ ክትብሎ ትደልዮ ነገር ከም ዘላ ንምንጋር እሕሕ ብምባል፣ ቅድሚ ነናብ ገዛና ምምራሽና ግን እዛ ናይ ወላዲትካ ጉዳይ ኣይትረስዓያ፣ ደውለላ። ብውሽጢ ሃገር ምስላጥ ይጀምራ ምስ ኣደ ቢኒ ኮይነን። ኣነ ኸኣ እቲ ዝተሓተተ ገንዘብ ክኸፍሎ እየ። ምኽንያቱ ምድንጓያት ተጀሚርና ብህይወት ናይ ምስኣን ተኽእሎ ከም ዘሎ ኣብ ግምት ነእትዎ። ሊሄም ግዲ ምድንጋጽ ካብ ግዜ ቁልዕነታ ምስኣ ዝዓበየ ኮይኑ፣ ዓቕማ ዘፍቀዶ ሰናይ ተግባር ክትፍጽም ድሕር ኣይትብልን እያ። ወለዳ ከም ዘዘክርዋ፣ ኣብ ግዜ ቁልዕነታ ነቶም ገዛ ገዛ ከይዶም ዝልምኑ፣ ዝብላዕ ዝስእኑ ሰባት፣ ናይ ቀደም ክዳውንቲ፣ መግቢ፣ ጫማ፣ ኮታስ እቶም ኣገደስቲ እዮም ዝበለቶም ካብ ወለዳ ሰሰሪቓ ትህቦም ከም ዝነበረት እዮም ዘዕልልዋ። እወ ሊሄም ሓብተይ፣ ናብ ኤርትራ ደዊልና ኣለና። ንሕና እውን መንገዲ ንኻርቱም ከሳልጣ፣ እንሻላህ ቀልጢፉ ክሰልጠን፣ በላ ናሆም። እዋእ፣ እሞ ስለምንታይ ዘይትሕብሩኒ ንዓይ? በለቶም። ኖ፣ ንመሳለጢ ይኹን ክሳብ ካርቱም መምጽኢ ጸገም የብሉን ሊሄመይ። እቲ ጸገም ኣብዚ ምስ መጸት እዩ። ናቱ ኸኣ ንዓኺ ሒዝና ዝጎድለና የለን። ናሆም እቲ ዘተሓሳስቦም ዝነበረ ማእለያ ዘይብሉ ክፍሊት ናይቲ ሕማም ደኣ እምበር ብዛዕባ ምምጽእ ሽግር ከም ዘይብሉ ከረድኣ ዝፈተነ። ጽቡቕ ሓሳብ እዩ ሊሄመይ። ከምዛ ዝብሉኺ ኣብዛ ዓዲ ምስ መጸት ብዝያዳ ሓገዝ ክተበርክትላ ኣይመስለክን? ጓል ሓትነኣ እውን ኣብ ናይ በዓል ናሆም ቢንያም ሓሳብ ወደቐት። ኦኬ፣ ጸገም ዝበሃል የለን። ኣነ ብሓሳብኩም እሰማማዕ እየ። ጥራይ ሓሳብ ልብና የስምረልና ፈጣሪ። ኣሳጉማኣ ንገዛ ኣንፊ ብምቕናዕ ንቤቶም ንኽኸዱ መሪሓቶም ተበገሰት። ካብቲ መዘናግዒ ማእከል ሓቢሮም ድሕሪ ምውጻእ፣ ራክሻ ደው ኣቢሎም ናብ ዝነብሩሉ ከባቢ መረሹ። በዓል ራክሻ ንዝተሓበሮ ገዛውቲ ብፍጡን እናተሓንበበ ኣብ ውሑዳት ደቓይቕ ገገዝኦም ኣብጽሖም። ቢንያም እታ ብተደጋጋሚ ድምጺ ትገብር ዝነበረት ሞባይሉ ካብ ድቃስ ስለ ዘበራበረቶ፣ ከይፈተወ'ዩ ካብ ዓራት ብምትንሳእ መንነት ደዋሊ ከረጋግጽ ሞባይሉ ዝተመልከተ። ወላዲቱ ወይዘሮ ህይወት ብምንባራ ሻቕሎት ተሰምዖ እሞ፣ ጌና ለማናይ ከይሓርአ ምድዋላ ኣስደመሞ። ማማ ደኣ ደሓን ድያ ጌና መሬት ወገግ ከይበለት ትድውል ዘላ? ብንያም ንነብሱ ብሕቶ ኣዋጠራ። እንታይ ከጨነቐኒ? ብኻሊእ ደዊላ ትኸውን። ንነብሱ ካብ ሕማቕ ምሕሳብ ክትውግድ ብምድላይ ቁጽሪ ናይ ወላዲቱ ብምጥዋቕ እቲ ትብሎ ክሰምዕ ደወለላ። ሄሎ ማማ፣ ከመይ ሓዲርኪ? ናይ ደሓን ደኣ ብንግሆ ሻቒልክኒ እኮ። ሻቕሎት ካብ ዙርያኡ ተጠቕሊሉ ክጠፍኣሉ እንዳተመነየ ሓተታ። ብንያም ወደይ፣ ከመይ ሓዲርካ? ደሓን እየ ፈጣሪ ይመስገን በለቶ። ኡፍ፣ እንቋዕ ናይ ደሓን ኮንክን ማማየ፣ ተሻቒለ እንድየ። ኣሻቒለካ ዶ ዝወደይ? ይቕረ እስኪ በለለይ። ደሓን መታን ካርድ ከይውድአልካ ኸኣ ቅልጥፍ ኢለ መልእኽተይ ክነግረካ። ወይዘሮ ህይወት ሕሳብ ቴሌፎኑ ከይትውድአሉ ብምባል እያ እምበኣር ቅልጥፍ ኢላ ናብ ጉዳያ ክትኣቱ ዝደለየት። ደሓን ጸገም ዘለዎ ኣይኮነን ንሱ ደኣ ማማ በላ። እወ ብንያም ወደይ፣ እቲ ክሳለጥ ዝግብኦ ኩሉ ኣሳሊጥና ወዲእና ኢና። ንድሕሪ ጽባሕ ድማ ክንመጽኣኩም ኢና። ቲከት ናይ ኣየር ኣቑሪጽና ኣለና። ወላዲቱ ኩሉ ከም ዝተጻፈፈ በቲ ጥዑም ደሃይ ጌራ ነገረቶ። የስ፣ የስ ማሚየ፣ ንሕና ድማ ተዳሊና ክንጸንሐክን ኢና። እሞ ንናሆም ዶ ከተስኦ? ትመጻ ከም ዘለኽን ክፈልጥ መታን። ብንያም ሓጎሱ ምቁጽጻር ስኢኑ ገጹ ፍሽኽታ ዓሰሎ። ወይዘሮ ብርኽቲ ንብንያም ልክዕ ከም ናሆም ወዳ ጌራ እያ የዕብያቶ። ብፍላይ ወላዲቱ ወይዘሮ ህይወት መገሻ ኣብ ዝትገሸሉ ካብ ናይ ናሆም ዓርኩ ብዘይፍለ ኣመጋግባ ይኹን ኣከዳድና እንዳሃበት እያ ክሳብ ኣዲኡ ትመጽእ ከይጸመወ ተጻንሐላ ዝነበረት። እቲ ነዊሕ ሱር ዝሰደደ ናይ ክልቲኤን ስድራ ጉርብትና ዝያዳ ከም ዝተሓቋቆፍ ገይሩ። ብንያም ወደይ፣ ንናሆም ባዕልኻ ንገሮ ኢኻ። ከይስንብደና ወይ ካልእ ከይመስሎ ኢለ እኮ እየ ናባኻ ደዊለ በለቶ። ሕራይ በሊ ማማየ፣ ባዕለይ ቀስ ኣቢለ ከዕልሎ እየ፣ ንስኽን ጥራይ ብሰላም ምጻና። ሒደት ደቓይቕ ዝወሰደ ዝርርብ ድሕሪ ምውዳእ ነንሕድሕዶም ሰናይ መዓልቲ ክኾነሎም ብምምናይ ተፈላለዩ። ስድራ ሊሄም ኣንጊሆም ስለ ዝበራበሩ፣ ካብታ መሬት ካርቱም ዝረግጹላ ክሳብ እዛ ዕለት እዚኣስ፣ ሰሱና እያ ወትሩ ንግሆ ቡን ተስትዮም። ናይ ሰሱና ቡን ኣይኮነን ምሳኣ ብኣካል ሃሊኻ ንማዕዶ ዝንቀሳቐስ ሰብ እውን እያ ብጨናኣ ጎቲታ ተምጽኦ። ባባ ሰሎሙን፣ ክሓተካ ደልየስ ተሰኪፈ ኸኣ። ንኣብ መንከሽከሽ ዝነበረ ቡን በእዳዋ ከሽከሽ እናበለት ናብ ኣቶ ሰሎሙን ዝጠመተት ሰሱና። ሰሱና ጓለይ፣ ምስካፍ ያዕበሊ። ኣጆኺ ደኣ ሕተትኒ። ኣየቦኺ እንድየ። ንስክፍታኣ ክቕንጥጥ እንክመስል ፍሽኽታኡ ኣድሚቑ ክትሓቶ ተጸበያ። ሊሄም ጌና ክትብሎ ዝደለየት ከይወደአት ካብ ዘረባኣ ብምኹላፍ፣ እሂሞ ሊሄም ጓለይ፣ እንታይ ኮይና ድያ? ኣደ ሊሄም ጣልቃ ብምእታው ኣዒንታ ኣፍጢጣ ኣብ ገጽ ሰሱና ተኸለቶ። ሓትነይ መዓረይ፣ ደሓንስ ደሓን እያ፣ ግዳ ብሓደ ሰብ ፍቕሪ ተጠቒዓ ኣላ። በለቶም። እንታይ ትብልኒ? ኣቶ ሰሎሙን ሓውሲ ተገረመ። ንመን ደኣ ኣላ ኣፍቂራ እዛ ጓለይ? ወይዘሮ ኣዜብ ናይ ነገር ወላዲት ኮይንዋ ብዳሕረዋይ ዘረባኣ ካብ ስንባደ ድሒና ህድእ ዝበለት። ሊሄም ኣዝያ ፍልይቲ ሰብ እያ። ኣነ እውን ከየድነቕክዋ ክሓልፍ ኣይደልን እየ። ብዙሓት ሰባት ዝምድና ክሓቱ ከለዉ ወይ ደረጃኦም ወይ ከኣ ካብኦም ቁሩብ ሕልፍ ዝበሎም እዮም ዝመርጹ። ምኽንያቱ ጽባሕ ንግሆ ኣብነት ደቆም ስለ ዝኾኑ። ሊሄም ግን ነዚ ኩሉ ንጎኒ ገዲፋ ነቲ ብፍልጠት ይኹን ብንዋታዊ ነገር ዘይዳረጋ ንሆም እያ ፈትያ። ንሆም ወላ እኳ ብፍልጠት ዓቕሚ ገንዘብ ካብ ሊሄም ዝተሓተ ይኹን ኣእምሮኡ ግን ብሱል እዩ። ዘውጽኦን ዘምጽኦን ዝፈልጥ ህዱእ ሰብ ብምዃኑ እየ እምበኣር ሊሄም ኣብ ፍቕሩ ዝወደቐት። እምበር ክንደይ ሊቃውንቲ ምሁራት ዝበሃሉ እንድዮም ደኣ ዝሓቱላ። ልቢ ሊሄም ግን ብንሆም ተረቲዓ እያ። ሰሱና ንፍቕሪ ሊሄምን ንሆምን ከም ሃንዛ ብምርጓድ ንስድራ እነ ኣቶ ሰሎሙን ኩሉ ጽሙቕ ኣቢላ ዘካፈለቶም። ሕጂ ግርም እዛ ጓለይ። ኣነ እውን እንተኾነ ንሓሳበይ የራጉዶ ደኣ እምበር ኣየሰናኽሎን እየ። ንዓኣ እውን ዝኸውን ንሳ እያ ባዕላ ትመርጽ። በለ ኣቶ ሰሎሙን። እወ ሰሱና ጓለይ፣ ከምዛ ኣቦኺ ክብልዋ ዝጸንሑ ኣብ ድላያ ንሰማማዕ ኢና። ደሓር ከኣ ናትኪ ኢድ ዝተሓወሶ ኩሉ ግዜ ብርኩት እንዳኣሉ። ኣብ መንጎ ዕላሎም እታ ኣቕቲራ ትበራበር ሊሄም እያ ኣትያቶም። ንሰለስቲኦም ሰላምታ ለጊሳ ኣብቲ ሳሎን ሮፋዕ ኢላ ኮፍ በለት። ቡን ደኣ ኣወል ድያ ወይስ ሓሊፋትኒ እያ? ቡን ክትሰቲ ባህታ ዝፈጠረላ ሊሄም ሓሊፋታ ከይትኸውን ተሰከፈት። ሕጂ እያ ተሰኽቲታ ሊሄመይ፣ ዕላልና ግን ኣብ ደረጃ ኣኸርኪብክዮ። ቡን እንዳገንፈለት ንሊሄም ኣተሃራረፈታ። እዛ ጓለይ፣ ሰሱና ሓብትኺ ክተዕልለና ጸኒሓ። ርክብ ናትክን ናይ ንሆምን። ሓቂ ዘረባ ንሕና እውን ደስ ኢሉና። ኣቦኣ ህውኽ ኢሉ ብዛዕባ ርክብ ምስ ኖሆም ሓጎስ ከም ዝፈጠረሉ ተዛረበ። እወ ባቢ፣ ንኖሆም ብጣዕሚ እየ ፈትየዮን ኣፍቂረዮን ዘለኹ። ንስኹም ከይተመለስኩም ድማ እቲ ክግበር ዝግብኦ ጌርና ኣነ ንካናዳ እምለስ፣ ንስኹም ምስ ማሚ ድማ ልብኹም ረጊኡልኩም ዓዲ ትምለሱ። ብተግባራት ሶሱና ዕግበት ዝተሰምዓ ሊሄም ነቲ ናይ መርዓ ጉዳይ ቀልጢፋ ከተካውኖ እዩ ድልየታ። ከምቲ ንሳ ዝዓገበትሉ፣ ወለዳ እውን ዕጋበቶም ብምንጽብራቕ ንፈጣሪ ምስጋና ኣብጽሐት። ሊሄም ጓለይ፣ ከምቲ ድላይኪ ኮይኑ ዝዓገብክሉ፣ ንሕና እውን ዓጊብናሉ ኢና። ሶሱና ጽቡቕ ጌራ ክተዕልለና ጸኒሓ እያ። እታ ብነብሳ ንደቃ ክተጉድእ ባህ ዘይብላ ወይዘሮ ኣዜብ፣ ዕጋበታ ወሰን ከም ዘይነበሮ ኣረጋገጸትላ። ዕምበባ ውቅብቲ ጽጌረዳ። ጸሓይ ወጋሕታ ተስፋ ቤታ። ኣብ ምሉእ ዕምበባ ውጺ ድመቒ። ደጋጊምኪ ድመቒ ከም ሓቂ። ተተሰብረ ናይ ተስፋኺ መንገዲ ዝወስደኪ።